ማለት እዩ። ብርከ እቲ ድቃሶም ክስታይ ብከኒና ጌርካስ ትቕይሮ ኣለኻ። ስለዚ እቲአን ኣዴታት ብዝኾነ መገዲ ኣብ ኢንተርኔት ስለ ብዙሕ ዝመፅእ ዘሎ ካልኦት ኣዴታት ከምዚ ሃባ ንደቅኽን ስለ ትብላ፣ ስኢታት ጠጠው ክነብሎ ኣለና። እንድሕር ከምኡ ኣለኽና ኣብዚ ሕብረተሰብና ዝኾነ መደቀሲ ኢልካ ንቆልዓ ክትህብ የብልካን ኢላ ብሓኪም ተመርሚሩ። እዚ ኣብ ቲክቶክ ወይ ኣብ ዩቲዩብ ዝገብርኦ ዘለዋ ዓቢ ጌጋ እዩ። ገሊአን ከማን ኣብ ቲክቶክ ርእየ ዓንተ ወይ እዚኣ ቅድሚ ቪድዮ ምጅማረ እስከ ረኣይዎ እሞኒ ንወደይ ከምዚ እንድሕር ሂበዮ ከመይ ገይሩ ከምዚ ፈዛዚ ዝቕየር ነው ኣብኡ ከዓ ይመልኦ ከመይ ገይሩ ከም ዝፈዝዝ ዘሎ ክሳብ ክንደይ ቀልጢፉ ኣብ ነብሶም ከም ዝሰርሕ የርእየካ ማለት እዩ። ስለዚ እንድሕር ሓሲብካሉ፣ እንድሕር ደሊኹም ካልእ መዓልቲ እንታይ ከምፃልኩም ይኽእል፣ እንታይ ኣሎ ክትወስዶ ትኽእል ድቃስ እንድሕር ኣቢካ ኣብቲ ዩቲዩብ ፀሓፉለይ። ንዓበይቲ ድዩ ንነኣሽቱ ከመይ ጌርካ ድቃስካ ተስተኻኽል ብቐሊሉ ማለት እዩ፣ ብዘይ ከኒና ወይ ብዘይ ያ።